سلام تخاتات تحيات شو كما يتخونو أنا سلامي እግዚአብሔር መስገን كمت أنا سلام زلخو سلام كنت كونو نيو ترتمني تايم باركة سلما أنت حيزالكم مسيو زلخو كم تلمود حتصير زانتا نحن تحفتنا أيو اسكا مود داتا فيديو مساك تصنحو بخوري عدة سمي تيتي بهال عدمي عسران شمونتنا كابيه زركب سدراي مسحادة عابي سبعي نايدقه كمرعوني مسجددوني هاديمة ناب سودان أمرحخو نابرا سودان سلز خبدني سراح خجمر دما وسنكو أو حادة ناي هافتامات سدراوي سوداناويا قتري سرحو عيلة محدر سلزي نبرني مستوم سدرا يزحدر نيره نظام سرحو لهم سدرا حادة من إساي ود عسران شمنتن زعدمي يخوون نورا بيني عوزخون اللو بزوح يساقيني نبره انتخونا ግን ነብሰይ ክከላኸል ኣይከኣልኩን በቃ ይደፍረኒ ነበረ ድሕሪ ግዜ ዓቕለይ ምስ ፀበበኒ ሽግረይ እውን ገንዘብ ስለ ዝነበረ ነዚ ወዲ ክጥቀመሉ ፈተንኩ በቃ ብገንዘብ ክቐርቦ ጀመርኩ ብሰንኪ ሽግረይ ነፍሰይ ሸይጠያ ዘድልየኒ ገንዘብ ምስ ሓዝኩ ድማ ካብዞም ገዛ ሃዲመ ናብ ኢትዮጵያ ኣዲስ ኣበባ ኣምራሕኩ ኣብ ኣዲስ ኣበባ ዓቕመይ ገዛ ተኻርየ ቀልጢፈ እውን ስራሕ ጀመርኩ ካብ ዕለታት ሓደ መዓልቲ ምስ ሓደ ኣብ ሆላንድ ዝነብር ብኢንተርኔት ተላለኹ ምስ ወዲ ጽቡቕ ተቐራሪብና ተፋቲና ተመርዕየ ክወስደኪ እየ ድማ በለኒ ድሕሪ ግዜ ድማ እዚ ወዲ ክምርዖኪ ናብ ኣዲስ ኣበባ ይመጽእ ኣለኹ በለኒ ሃንደበት ስለ ዝኾነኒ ክጠራጠር ጀመርኩ ንምንታይ ኣቐዲምካ ዘይትነግረኒ ድማ በልክዎ ንሱ ግን ድሓን ሽግር የብሉን ቃል ኪዳን ጥራይና ክንገብር ምእንታን ሰበይቲ እያ ኢለ ናብዛ ዓዲ ከምፀአኪ ኣብዛ ሃገር ምስ ኣተኺ ከዓ ዓብዪ መርዓ ክንገብር ኢና በለኒ ኣነ ነዚ ወዲ ኣሚነዮ ሆቴል ሒዘ ተፀበኽዎም ብሰላም ድማ ተቐበልክዎ ካብ ሎሚ ሰብኣይን ሰበይትን ኢና ኢሉ ድማ ኣዕሸወኒ ብዘይ መከላኸሊ ድማ ይረኽበኒ ነበረ ድላዩ ምስ ረኸበ ሕጂ ግዜ ከኣኽለና ስለ ዘይኽእል ግዜ የብለይን ግን ኣብ ካልኣይ እግሪ ቃል ኪዳን ክገብረልኪ እየ ኢሉ ብዘይ ቃል ኪዳን ወርሒ ሙሉእ ምሳይ ተቐመጠ ምኽንያት እንዳቕረበ ድማ እመነኒ ድሕሪ ወርሒ ናብታ ዝነብረላ ዝነበረ ሃገረ ሆላንድ ኣፋንኽዎ ወረቐት ከሳልጠለይ እንዳተፀበኹ ከለኹ ድማ ሃንደበት ብኩሉ እንራኸበሉ ዝነበርና መራኸብታት ብሎክ በለኒ ዝሓተሉ ሰብ ጨነቐኒ እቲ ቀንዲ ሸኸም ኮይኑኒ ዘሎ ድማ ኣብዚ ሕጂ እዋን ነብሰ ፅርየ ዘለኹ ምስ ጎረባብተይ ተፀጊዐ ዝነብር ዘለኹ ማስጣ ስድራይ ወሪድኒ በጃኽን ኣሕዋተይ ካባይ ተምሃራ ነፍስኽን ሓልዋ ቅድሚ ዝኣገረ ኣይትእመና ዓድቂቕክን ሕሰባ ካብ ሓፍትኽን ቲቲ ካብ ሃገር ኤርትራ ናይ ሎሙዓንቲ ሓንቲ ሓፃር ህይወት ታሪክ ናይ ሓንቲ ሓፍትና ነዚ ይመስል ነይሩ ሓፂር ህይወት ታሪክ ናይ ቲቲ ካብዛ ሓፃር ዛንታ እዚኣ ተማሂርክናላ ክትኮና ተስፋ ይገብር መሃሪት ዝበልክዋ ብመልክዕ ፅሑፍ ዘቕረበታ እያ እና ንምድለዋትና እንተፈቲኹሞ ላይክ ሸር ሳብስክራይብ ብምግባር ቤተሰብ ቻነል ኩኑ ከምዚኦም ዝኣመሰሉ መሃርቲን ዝተፈላለዩ መዘናጋዕትን እንፅዕነሉ ዩቱብ ቻነል እዩ ሳብስክራይብ ምግባር ቤተሰብ ኩኑ ይቐኒየለይ